ሰላም ጥዕና ሃበለይ ክቡራት ተኸታተልቲ፣ ኣብ ኩሉ ኩርናዓት ዓለም ኮንኩም መደባት መረብ ኒውስ ኣብ ምክትታል እትርከቡ ፍቱዋት ተኸታተልቲ፣ እሞ እምበኣር ነዚ ሰዓት ዘደዋደድናዮም ሓደሽቲ ሓበሬታታት ሒዝናልኩም መጺና ኣለና። ንምክትታልኩም ንዕድም። ክቡራት ተኸታተልቲ፣ ቀንዲ ቀንዲ ነጥብታቱን ክነግረኩም። ኣንድምታዊ ትርጓሜ ደብዳቤ ኢትዮጵያ ናብ ኤርትራ ዝምልከት ብሕጽር ዝበለ ትንታነ ክንሪኦ ኢና። ብምቕጻል ድማ ኣሰላልፋ ሓይልታት ውህደትን TDFን ሰራዊት ኤርትራን ከም ጉድ ዘደንገጹ ኣብይ ኣሕመድ ኣብ ቀረባ ግዜ ክወስዶ ዝሓሰቦ ስጉምቲ ተቓሊዑ ኣሎ። ከምኡ ድማ ብኣምሓራ ክልል ብፋኖ ዝጀመሮ መጥቃዕትታት ኣበርቲዑ ቀጺልዎ ከም ዘሎን ብዙሕ ሽንፈታት እናበጽሖ ከም ዝርከብን ኣብዚ ሰዓት እዚ ብዙሕ ምስጢራት እናወጸ እዩ ዝርከብ። ብዛዕባ እዚ እውን እኹል ዝኾነ ሓበሬታ ኣለና ክነግረኩም እየ። ሰራዊት ኢትዮጵያ ኣብ ኣዲስ ኣበባ ግፋ መንእሰያት ከም ዝጀመረን ልዕሊ 300 ኣውቶቡሳት ኣብ ሓንቲ ፀሓይ ብቻ ከም ዝገፈፈን ይንገር ኣሎ። ብዝርዝር ክንሪኦ ኢና። ከምኡ ድማ ጃዋር ኣሕመድ ዘቃልዖ ሓደ ምስጢር ኣሎ። ኣብይ ኣሕመድ ድሕሪ ዝተወሰነ ናይ ሕብረት ኣፍሪካ ኣኼባ ብድሕሪኡ ኹናት ንምጅማር ሙሉእ ምድላዋቱ ወጊኑ ከም ዘሎ እዩ እናተሓበረ ዝርከብ። ብዛዕባ እዚ ነገር እዚ እውን ገለ ክንብል ኢና። ሓደ ላዕለዋይ ኣዛዚ ሰራዊት ኢትዮጵያ ድማ ኣብ ኣምሓራ ብሓይልታት ፋኖ ተቐቲሉ እናተባሃለ እዩ። እዚ ዝተፈጸመ ኣብ ምድረ ጎጃምን ከምኡ ድማ ኣብ ከባቢታት ወሎን እናተኻየደ ኣብ ዝርከብ ሓያል ወፍርን ኲናትን ዝወሰዶ በርቃዊ መጥቃዕቲ ምዃኑ ተሓቢሩ ኣሎ። ብዛዕባ እዚ እውን እኹል ሓበሬታ ኣለና፣ ናባኹም ክነብጽሖ ኢና። ክቡራት ተኸታተልቲ፣ ቀጺሉ ዘሎ ድማ ናብ ሙሉእ ትግራይ ብኽባ ዘእቱ ዘሎ ሰራዊት ብልጽግና ሕዚ እውን ድሩዕ ታንክታቱን ካልኦት ዓበይቲ መሳርሕታቱን መካናይዝዱን እግረኛ ክፍለ ሰራዊቱን ናብ ትግራይ ሙሉእ እናዋፈረ ከም ዘሎን ብጻዕቂ ድማ ናብ ትግራይ ከባብታት ኣውፊሩ ከም ዘሎን ሕዚ እውን ተወሳኺ ሓይልታት ይእልሽ ከም ዘሎን እዩ እናተነገረ ዝርከብ። ብዛዕባ እዚ ነገር እዚ እውን ስፍሕ ዝበለ መብራህርሂ ክህልወና እዩ። ክቡራት ተኸታተልቲ፣ ሰናይ ምክትታል። ክቡራት ተኸታተልቲ፣ እሞ ከምቲ ኩላትና ንፈልጦ ሎማዓንቲ ኢትዮጵያ ሓደ ስሩዕ ዝኾነ ደብዳቤ ናብ ኤርትራ ልኢኻ ኣላ። እቲ ደብዳቤ ንሱ ድማ ኤርትራ ካብ ግዝኣታዊ ሓድነተይ ወይ ካብ ሉዓላውነተይ ክትወፅእ ከም ዘለዋ፣ ጠቕሊላ ክትወፅእ ከም ዘለዋ፣ ከምኡ ድማ ኣብ ኢትዮጵያ ዘለዉ ዕጡቓት ሓይሊ ካብ ምድጋፍን ካብ ምዕጣቕን ክትቁጠብ ከም ዘለዋ ዘጠንቅቕ ሓደ መግለጺ ደብዳቤ እዩ ናብ ኤርትራ ከም ዝተለኣኸ። ብወፃኢ ጉዳይ ሚኒስትር ናይ ኢትዮጵያ ጌዴዎን ጢሞቴዎስ ዝተጻሕፈ ደብዳቤ እዩ ናብ ኤርትራ ተሰዲዱ ዘሎ ዝበሃል ዘሎ። እዚ ደብዳቤ እዚ ድማ ሕዚ ኤርትራ ሉዓላውነተይ ረጊጻ ኣብ ሰሜን ምብራቕ ዝበሃል ከባብታት ኣብ ዶበይ እያ ትርከብ። ከምኡ ድማ እቲ ናይ ኢትዮጵያ ግዝኣት ሒዛቶ ኣላ ክትብል እያ ከሲሳ ዘላ። እቲ ኣይንኡ ግዝኣት ከም ዝኾነ ብኤርትራ ዝተታሕዘ ዋላ እንተዘይፈለጥና፣ እቲ ቅድሚ ሕዚ ሙሉእ ብሙሉእ ሰራዊት ኤርትራ ናብ ትግራይ የእትያ ኹናት ክትገጥም ከላን እቲ ሽዑ ሓግዙኒ ኣቤት እናበለት ናብ ትግራይ፣ ናብ ኤርትራ ክትጠርዕ ከላን ኣቤቱታ ክተቕርብ ከላን ኣብ ኣስመራ ከይዳ ሓንበተት ክትብል ከላን ከምኡ ድማ ብጾም ጸሎት ዝተረኸቡ ሰራዊት ኤርትራ ናብ ትግራይ ኣትዮም ምስ TDF ክቃለሱ ከለውን ክዋግኡ ከለውን ሽዑ ብጩቕ ዘይበለት ኢትዮጵያ ሕዚ ግን ሓደ ዓብዪ ዝኾነ ደብዳቤን ምስ መጠንቀቕታ ሓዘል ዝኾነ ደብዳቤ ናብ ኤርትራ ክትልእኽ እያ ተገዲዳ ዘላ። እዚ ደብዳቤ እዚ ድማ ካብ ከባብታት ትግራይ ዝርከቡ ቦታታት ከምኡ ድማ ካብ ከባብታት ዓፋርን ብቻ ካብ ኩሉ ዶባት ናይ ኢትዮጵያን ናይ ኤርትራን ዘለዉ ቦታታት ካብኡ ኢዳ ክትስሕብን ካብቲ ሒዛቶ ዘላ ቦታ ከተንሳሕብን እዩ ዝገልጽ ደብዳቤን መጠንቀቕታን እያ ገሊጻ ዘላ። ኣብዚ ነገር እዚ ኩላትና ክንግንዘቦ ዝግበአና ነገር ግን እቲ ነገር እዚ፣ እዚ ነገር ምድላይ ከምቲ ወለድና ዝብልዎ ነገር ዝደለየስ ንሕምባሻ ፀብሒ ደለየ ደኣ እምበር ካሊእ ዓይነት ነገር ክኸውን ከም ዘይኽእል፣ እቲ ሪያሊቲ ድማ ባዕላ ዝጠሓሰቶን ቅድሚ ሕዚ ኣብ 2013 ዝተበገሰ ኲናት ትግራይ ባዕላ ብዝፀወዐቶ ሰራዊት ኢሳያስ ወይ ከዓ ሰራዊት ኤርትራ እቲ ናይ ኢትዮጵያ መሬት ሽዑ ሉዓላውነቱ ከም ዝተሳእነን ሕዚ ድማ ተገልቢጣ እቲ ዲፕሎማሲ ስኢና እቲ ናይ ሰራዊት ናይ ትግራይን ናይ ኤርትራን ዝምድና ምስ ፈጠረ ክልቲኡ ክረሃራክ ወይ ከዓ ክልቲኡ እቲ ምትኳስ እቲ ናይ ቅድሚ ሕዚ ዝነበረ ዓርሰ ብዓርስኻ ምትኳስ ምትፍናን ገዲፉ ናብ ሓበራዊ ቀላፅም ምምፃእ ምስ ጀመረ እቲ ፍርሒ ዝዓሰሎ ደብዳቤ ከም ዝኾነ እዩ ኩላትና ተገንዚብና ዘለና ማለት እዩ። ክቡራት ተኸታተልቲ፣ እዚ ክንቅፅል ከለና ከዓ ሕዚ እውን ኣሰላልፋ ሓይልታት ውህደት TDFን ሓይልታት ሰራዊት ኤርትራን ከም ጉድ ዘደንገጾ ኣብይ ኣሕመድ ኣብ ቀረባ ግዜ ክወስዶ ዝሓሰቦ ስጉምቲ ተቓሊዑ ኣሎ። እቲ ስጉምቲ ንሱ ድማ መጀመርያ ብማዕበላዊ ሓይሊ ሰብ ተጠቒምካ ኣብ ኣምሓራ ዝንቀሳቐስ ዘሎ ሓይሊ ፋኖ ደምሲስካ እቲ ኣብኡ ዘሎ ፋኖ ዓቐበት ክኾነካ ከም ዘይኽእል፣ ከሽንፍ ከም ዘይኽእል ወይ ከዓ ብዙሕ ዓይነት ምትንዃያት ክገብረልካ ከም ዘይኽእል ምስ ኣረጋገጽካ ድማ ብምቕጻል ናብ ትግራይ ዘሊቕካ እቲ ኣብ ትግራይ ዘሎ ጠንካራ ዝኾነ TDF ኣፍሪስካ ትግራይ ሙሉእ ተቆጻጺርካ ብምቕጻል ድማ ናብ ኤርትራ ቀጺልካ እቲ ኣብ ኤርትራ ይግብአኒ እዩ ትብሎ ዘላ ኢትዮጵያ ወደብ ዓሰብ ሸሪፍካ ንምውሳድን ከምኡ ድማ ኣብ ኤርትራ ዘሎ ሓይሊ ኣዳኺምካን ኣበሳቢስካን ካሊእ መንግስታዊ መዋቕር ንምምስራትን ዝዓለመ ከም ዝኾነን እቲ ሓይላዊ ኣሰላልፋ ድማ ሕዚ እውን ኢትዮጵያ ብዩናይትድ ዓረብ ኤሚሬት ትቕለስ ከም ዘላን ብናታ ሞኒተርነት ሕዚ እውን ኢትዮጵያ ብዙሕ ዓይነት ምንቅስቃሳት ንዓ ክትሓጉስ ክትብል ንRSF ሓምዳን ዳጋሎ ዝምራሕ ኣብ ሱዳን ዝርከቡ ዕጡቃት ሓይልታት ዓመፅቲ ሓይልታት ንዓቶም ክትሕግዝ ከላን ንዓቶም ክትሕግዝ ክትብል ከላ ድማ ብዙሕ ዓይነት ክሳራታት ከም ናይ ድሮን ተሽከርከርትን ቁሳዊ ክሳራታትን ከም ዝበፅሓ እዩ እናተነገረ ዝርከብ። ክቡራት ተኸታተልቲ፣ እንተኾነ ግን ሕዚ እውን ኣይቋረፀትን። እቲ ናይ ሕቡራት ዓረብ ኤሚሬት ሓንትን እንኮን መማረፂት ተሪፋታ ዘላ ኣብዚ ሰዓት እዚ ሓንቲ ኣላያንስ ኢትዮጵያ ጥራይ ከም ዝኾነት እዩ እናተነገረ ዝርከብ። ከምቲ ኩላትና ንፈልጦ ድማ ካብ የመንን ሱዳንን ተቐጥቂጣ ዩናይትድ ዓረብ ኤሚሬት ሕዚ እውን ቦታ እናሰኣነት እያ ትርከብ፣ ተቐጥቂጣ እናወፀት እያ ትርከብ። ነዚ እዩ ድማ ኢትዮጵያ ከም ሓንትን እንኮን ኣማራፂ ገይራ ሒዛታ ዘላ ማለት እዩ። ክቡራት ተኸታተልቲ፣ እሞ ብካሊእ ገፅ ክንርኢ ከለና ድማ ስዑድ ዓረብ፣ ግብፅን ኤርትራን ዝሓወሰ ሓደ ሓይሊ ድማ ናይ ስሕበት ማእኸል ኮይኑ ይርከብ። ኣብ ሰዓቱ እዚ ኣብ ከባብታት ኣስመራ ሱዳን ዝንቀሳቐሱ ዘለዉ ሓይልታት ድማ ብግብፅን ስዑድ ዓረብን ኤርትራን ዝምወሉ ከም ዝኾኑን እቲ ሓይሊ ንሱ ድማ ብጣዕሚ ገዚፍ ዝኾነ ንሕቡራት ዓረብ ኤሚሬት ከንበርክኽ ዝኽእል ሓይልን ከም ዝኾነ፣ ብፍላይ ድማ TDF ክውሰኾ ከሎ ነዚ ዞባን ቀርኒ ኣፍሪካን ብጣዕሚ ፅዕንቶ ክፈጥር ዝኽእል ሓይሊ ምምስራት ከም ዝከኣልን እዩ ኩሉ ኣብ መደምደምታ እናተሰምዐ ዝርከብ። ነዚ መግለፂ ክኾነና ዝኽእል፣ ነዚ መረጋገፂ ክኾነና ዝኽእል ድማ እቲ ሎሚ ቅነ ኣብ መንጎ TDFን ሓይልታት ኢትዮጵያን ኣብ ከባብታት ፀለምቲ ዝተገበረ ኩናት ማዕረ ክንደየናይ ፅዕንቶ ፈጢሩ ማሕበረሰብ ዓለም ክዘራረበሉ ከም ዝጀመረን እዩ ዘርእየና እቲ ሓበሬታ ማለት እዩ። ስለዚ እቲ ናይ ሓይሊ ኣሰላልፋ ኣብ መንጎ ስዑድ ዓረብን ግብፅን ኤርትራን ከምኡ ድማ ኣብ መንጎ ሕቡራት ዓረብ ኤሚሬትን ኮይኑ ኣሎ። ክንቅፅል ከለና ከዓ ኣብ ሓደ ላዕለዋይ ኣዛዚ ጀነራል ሰራዊት ኢትዮጵያ ኣብ ክልል ኣምሓራ ምስ ፋኖ ኣብ ዝገጥመሉ ዝነበሩ ዓውደ ኩናት ከም ዝተሰወአን ብዙሓት ዓይነት ኣመራርሓ ናይ መከላከያ ድማ ከም ዝተማረኹን ኢዶም ንፋኖ ከም ዝሃቡን እዩ እናተነገረ ዝርከብ። ከምቲ ኩላትና ንፈልጦ ኣብ ዝተፈላለዩ ከባብታት ኣምሓራ ማለት እውን ኣብ ከባብታት ወሎ ከምኡ ድማ ምድረ ጎጃም ካልኦት ከባብታትን ብጣዕሚ ፅዑቕ ዝኾነ፣ ብፍላይ ከዓ ኣብዚ ሰሙን እዚ ብጣዕሚ ፅዑቕ ዝኾነ ወፍርታት እናተኻየደ እዩ ዝርከብ። ሰራዊት ኢትዮጵያ እውን ብብዙሕ ከባብታት እናተቆራረፀ እዚ ዘይበሃል ክሳራ እናበፅሖ እዩ ዝርከብ። ሰብኣዊ ክሳራ ይኹን ንብረታዊ ክሳራ እናበፅሖ እዩ ዝርከብ። ፋኖ እውን ነዚ ስዒቡ እዩ ድማ እቲ ሓደ ጀነራል ናይ ኢትዮጵያ ተሰዊኡ እናተባሃለ ዝርከብ። እዚ ጀነራል እዚ ወግዓዊ ብዝኾነ ኣይገለፅ ደኣ እምበር ብብዙሕ ምኽንያታት ክንሰምዕ ክኢልና ኣለና። ፋኖ ብዓብዩ ድማ ጀነራል ናይ ኢትዮጵያ ከም ዝቐተለን ካብቲ ጀነራል ብትሕቲኡ ዘለዉ ብዙሓት ካብ ኮር ጀሚሩ ክሳብ ሬጅመንት መራሕቲ ከም ዝማረኸን ከም ዝቐተለን ከም ዘቑሰለን እዩ እናተነገረ ዝርከብ። ማዕረ ክንደየናይ እቲ ኣብ ኣምሓራ ዘሎ ኩናት ድማ ተኣፋፊ ኮይኑ ከም ዘሎን ዘይሓሰቦ ሓደጋታትን ክሳራታትን ይበፅሖ ከም ዘሎ ብልፅግና ኦሮሞ እዚ ዝግንዘቦ ይመስለኒ። ክንቅፅል ከለና ከዓ ኣብ ጀዋር ኣሕመድ ኣብዚ ሰዓት እዚ ዘቃልዖ ሓደ ምስጢር ኣሎ። እንታይ እዩ ዝብል እቲ ምስጢር ንሱ? ኢትዮጵያ ሙሉእ ምድላዋታ ወጊና ናብ ኩናት ክትኣቱ ትሸባሸብ ከም ዘላን ድሕሪ እቲ ናይ ሕብረት ኣፍሪካ ኣኼባ ኣብ ኣዲስ ኣበባ ዝካየድ ዘሎ ብድሕሪኡ ብስሩዕ ሙሉእ ብሙሉእ ሓይልታታ ናብ ትግራይ ኣኽቲታ ሙሉእ ኩናት ክትከፍት ከም ዝኾነትን እዩ እቲ ሓበሬታ ኣውፂዎ ዘሎ ጃዋር መሓመድ ማለት እዩ። ክቡራት ተኸታተልቲ፣ እሞ ማዕረ ክንድዚ ነዚ ነገር እዚ ክንደየናይ ዝኣክል ኣብ ትግራይን ኣብ ኤርትራን ዘሎ ሓይሊ ክንደየናይ ብኣቓልቦ ይዕዘቦ ከም ዘሎን እኹል ዝኾነ ግብረ መልሲ ክህቦ ከም ዝኽእልን ዋላ ክንግምት እንተዘይከኣልና ግን እቲ ምንቅስቃስ ኩሉ ፍሉጥ ስለ ዝኾነ ኣብ ትግራይን ኣብ ኤርትራን ሓደ ዓንኳር ዝኾነ ወይ ከዓ ሓደ ገዚፍ ዝኾነ ሓይሊ መስሪትካ ነዚ ዓንባኹ ሰራዊት ናይ ብልፅግና ብቐሊሉ ክወድቀሉ ዝኽእል መስርሓት እንተዝፍጠር ክብል ይደሊ እግረ መንገዲ ማለት እዩ። ክቡራት ተኸታተልቲ፣ ከምቲ ንሪኦ ዘለና ድማ ናብ ትግራይ ብኩሉ ሸነኻት እቶም ሰራዊት ናይ ኢትዮጵያ ሹሾ ሰራዊት ማዕበላዊ ዝኾነ ሰራዊት እናኽተተ እዩ ዝርከብ። እግረኛ ሰራዊት ጥራይ ከይኮነ መካናይዝድ ክፍለ ጦራት ከምኡ ድማ ድሩዓት ታንክታትን ካልኦት ቢኤማትን ሚሳኤላትን ከይቀረየ ከምኡ ድማ እቲ ብጣዕሚ ዝምክሐሉ ኣብይ ኣሕመድ ዝምክሐለን ድሮናት እውን ኣብ ዓፋርን ጎንደርን ከምኡ ድማ ላሊበላን ቤዝ ገይረን ካብኡ እናተላዕላ ንክድብድባ ቤዝ እናተዘጋጀወለን እዩ ዝርከብ። እዚ ድማ ማዕረ ክንደየናይ ኣውዳሚ ዝኾነ ጦርነት ንምኽፋት ተዘጋጅዩን ተዳልዩን ከም ዘሎን እዩ ዘርእየካ። ሕዚ ድማ ኣብ ኣፋፍ ኩናት ኢና ንርከብ እሞ ኩላትና ነዚ ነገር እዚ ብኣቓልቦ ክንዕዘቦ ይግባኣና። ነዚ ነገር እዚ ቅድሚ ምምፅኡ ኩላትና ተዳሊና ክንፀንሕ ብዝብል እዩ ነዚ ሓበሬታ ዘሕልፈልኩም ዘለኹ። ክቡራት ተኸታተልቲ፣ እንተ ኣነ ሎማዕንቲ ዝነበረኒ ምድላው ኣብዚ ዛዚመ ኣለኹ። ሰላም ንመላእ ህዝብና፣ ሰላም ንኩሉ ፍጥረት፣ ሰላም።